ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብትታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ቢንያም ግርማይ ምስ ክለቡ ኢንተርማርሼ ዋንቲጎበርት ብሓባር ብምዃን ዝሳተፎ ዘሎ ኣብ ታሪኹ ንመበል 43 ግዜኡ ዝካየድ ዘሎ ቱር ዲ ዋሎነ ቀዳም 23 ሓምለ ብናይ ቀዳማይ መድረኹ መጋረጅኡ ቀንጢጡ። ኣብዛ መድረኽ ተቐዳደምቲ ካብ ቴምፕሎክ ተበጊሶም ኣብ ሁይ ዝተዛዘመት 174.4 ኪሎ ሜተር ርሕቀት ዝነበራ ውድድር እዮም ኣካይዶም። ኣብዛ ቀዳመይቲ መድረኽ ካብ 14 ናይ ወርልድ ቱር ክለባት፣ ሽዱሽተ ናይ ፕሮ ጋንታታትን ሰለስተ ናይ ኮንቲነንታል ጋንታታትን ዝተዋፅኡ ተቐዳደምቲ እዮም ኣብ መስመር ሕንጻጽ ተረኺቦም። ቢንያም ግርማይ ድሕሪ ጂሮ ዲ ኢታልያ ንፈለማ ግዜ እዩ ኣብ ኤውሮጳዊ መድረኽ ውድድር ዝሳተፍ ዘሎ። ኣብዛ ቀዳመይቲ መድረኽ ብሰንኪ ማህረምቲ ካብ ቱር ዲ ፍራንስ ዝተኣልየ ኣባል ክለብ ኪክስቴፕ ፈረንሳዊ ቻምፒዮን ዓለም ጁልያን ኣላፊሊፐ ንውድድሩ ብ4 ሰዓትን 6 ደቂቕን 11 ካልኢታትን ብምዝዛም ዕዉት ቀዳማይ መድረኽ ቱር ዲ ዋሎን ኮይኑ። እዚ ዓወት ድማ መበል 39 ናይ መድረኽ ዓወቱ እዩ ንኣላፊሊፐ። ካብዚ ብተወሳኺ ኣላፊሊፐ መበል 14 ፈረንሳዊ ኣብ ቱር ዲ ዋሎን ናይ መድረኽ ዓወት ዘመዝገበ ተቐዳዳማይ ኮይኑ ኣሎ። ስጳኛዊ ኣባል ክለብ ሙቪስታር ኣሌክስ ኣራምቡሩን ኣውስትራልያዊ ኣባል ክለብ ኣልፔሲን ሮበርት ስታናርድ ድማ ካብ ዕዉት ኣላፊሊፐ ብሓንቲ ካልኢት ድሒሮም ካልኣይን ሳልሳይን ኮይኖም ውድድሮም ዛዚሞም። ኤርትራዊ ቢንያም ግርማይ ድማ ካብ ዕዉት ኣላፊሊፐ ብ23 ካልኢታት ድሒሩ መበል 12 ደረጃ ሒዙ ውድድሩ ዛዚሙ። በዚ መሰረት ጁልያን ኣላፊሊፐ ብውህሉል ግዜ ቀዳማይ ኮይኑ ይመርሕ ኣሎ። ቢንያም ግርማይ ድማ ብ23 ካልኢታት ድሒሩ መበል 12 ደረጃ ሒዙ ኣሎ። ካልኣይ መድረኽ ቱር ዲ ዋሎነ ሰንበት ተቐዳደምቲ ካብ ቨርቬር ተበጊሶም ኣብ ሄርቨ እትዛዘም ናይ 176.8 ኪሎ ሜተር ርሕቀት ዘለዋ ውድድር ከካይዱ እዮም። ብቐዳም 23 ሓምለ ኣብ ቱርኪ ዝተኻየደ ናይ ሓደ መዓልቲ ውድድር ግራን ፕሪክስ ኢርቺየስ ኤርትራዊ ኣባል ክለብ ትሬንጋኑ ፖሊጎን መትከል ኢዮብ ሻምናይ ደረጃ ሒዙ ውድድሩ ዛዚሙ። ነዚ ውድድር ሆላንዳዊ ወዲ ጋንቱ ንመትከል ኢዮብ ጆሮን ሜጀርሲዩ ኣብ ሰዓት 42.9 ኪሎ ሜትር እናተጓዕዘ ንውድድሩ ብ3 ሰዓትን 17 ደቂቕን 29 ካልኢታትን ብምዝዛም ዕዉት ግራን ፕሪክስ ኢርቺየስ ኮይኑ። ዩክሬናውያን ሚካኤሎ ኮኖሌኮን ኣሌክሳንደር ፕሬቫን ድማ ካልኣይን ሳልሳይን ኮይኖም ውድድሮም ዛዚሞም። መትከል ኢዮብ ድማ ካብ ዕዉት ብ2 ደቂቕን 46 ካልኢታትን ድሒሩ ሻምናይ ደረጃ ሒዙ ውድድሩ ዛዚሙ። ቢንያም ግርማይ ክሳብ 2026 ኣብ ኢንተርማርሼ ዋንቲ ጎበርት ክጸንሕ እዩ። ኤርትራዊ ፕሮፌሽናል ተቐዳዳማይ ኣባል ክለብ ኢንተርማርሼ ዋንቲ ጎበርት ቢንያም ግርማይ ኣብ ርእሲ እቲ ምስ ክለቡ ኣሲርዎ ዝነበረ ውዕል ንተወሰኸቲ 2 ዓመታት ድሕሪ ምፍራሙ ኣብ ታሪኽ ፕሮ ፔሎቶን ካብ ዝነውሐ ውዕላት ሓደ ኮይኑ ኣሎ። ኢንተርማርሼ ዋንቲ ጎበርት ስድራ ቤት እዮም። ካብዛ ጋንታ ወጻኢ ኣብ ካልእ ቦታ ክህሉ ኣይደልን። ልዕሊ ዝኾነ ግዜ ንሕብሪ እዛ ጋንታ ክደምቕ ብውሕዱ ክሳብ 2026 ክጸንሕ እየ ክብል ድማ ቢንያም ነቲ ናይ ምንዋሕ ውዕል ኣመልኪቱ ኣብ ዝሃቦ መግለጺ ሓቢሩ። ኣብዛ ጋንታ ሕጉስ እየ ዘለኹ። ንሱ እዩ እቲ ዝያዳ ዝቑጸር፣ ምኽንያቱ ንሱ እዩ ካብ ነብሰይ ዝበለጸ ንኽህብ ዘኽእለኒ ክብል ድማ ቢንያም ወሲኹ ገሊጹ። ምንዋሕ ውዕል ቢንያም ግርማይ ድማ ነቲ ኣብ ዝሓለፉ ኣዋርሕ ቢንያም ግርማይ ናብ ዓባይ ብሪጣንያዊት ክለብ ኢኒዮስ ግሪናይደርስ ክኸይድ እዩ ዝበሃል ዝነበረ ዜና ድማ ውዱቕ ገይርዎ ኣሎ። ቢንያም ግርማይ ዝሓለፈ ክረምቲ ናብ ኢንተርማርሼ ዋንቲ ጎበርት ካብ ዝጽንበር ንደሓር ሓደ ካብቶም በለኹ ኢሎም ዝወጹ ከዋኽብቲ እዩ። ቢንያም ግርማይ ኣሰር ጃኦ ኣልሜዳን ሬሞኮ ኤቨኖፐልን ስዒቡ ምስ ክለቡ ክሳብ 2026 ውዕል ዘሐደሰ ተቐዳዳማይ እዩ። ስሎቫናዊ ታዴጅ ፖጋቻር ምስ ክለቡ ዩኤኢ ክሳብ 2027 ዘጽንሖ ውዕል ድሕሪ ምእሳሩ ኣብ ክለቡ ዝነውሐ ውዕል ዘሐደሰ ተቐዳዳማይ ይገብሮ። ፈጻሚ ስራሕ ኢንተርማርሼ ዋንቲ ጎበርት ዣን ፍራንስዋ ቦርላር ንጉዳይ ምንዋሕ ውዕል ቢንያም ግርማይ ኣመልኪቱ ኣብ ዝሃቦ መግለጺ፣ ዝሓለፈ ሓጋይ ምስ ቢንያም ግርማይ ጀመርናዮ ስራሕ ምቕጻል ንቡር ጉዳይ እዩ ነይሩ። ካብቲ ናይ መጀመርታ ማልያ ክለብና ለቢሱ ፔዳላ ዝረገጸላ መዓልቲ ጀሚሩ ከም ስድራ ቤት ክንቅበሎን ኣብ ተመሳሳሊ እዋን ድማ ናይ ነዊሕ ግዜ ውጥንን ኣብ ኣፈጻጽማ ዝቐንዐ ኣቃውማን ከነቕርበሉ ክኢልና ኢና። ንኣባላትና፣ ክኢላታትና፣ ቴክኒሻናዊ መሻርኽትና ድማ ምስጋና ይግብኦም። ናይ መጀመርያ ኣፍሪቃዊ ተዓዋቲ ዓቢ ክላሲክ ከም ዝኸውን ግምታት ነይርኒ። ካብ ትጽቢትና ንላዕሊ ግን ቅልጡፍ ኮይኑ ጸኒሕና። በቃ ኣዝዩ ዝበለጸ ክብል ድማ ዣን ፍራንስዋ ቦርላር መግለጺኡ ደምዲሙ። ቢንያም ንቱር ዲ ኢትያንስ ዋሎና ኣመልኪቱ እንታይ ኢሉ? ቢንያም ግርማይ ነቲ ቀዳም 23 ነሓሰ ዝፈለመ ቱር ዲ ዋሎና ኣመልኪቱ ኣብ ዝገበሮ መግለጺ፣ ናብ ውድድር ክምለስ ብሃንቀውታ ይጽበ ኣለኹ። ኣብቲ ጽውጽዋያዊ ዓቐበታት እንታይ ከም ዝስምዓኒ ክንርኢ ኢና። ገለ ዕድላት ቅጽበታዊ ውድድር ክህሉ እዩ ዝብል ግምት ኣለኒ። ምኽንያቱ ሓያሎ ናይ ቅጽበታዊ ውድድር ተቐዳደምቲ ኣብ መጀመርታ ከም ዝህልዉ ፈሊጠ ኣለኹ። ኣብ ጅሮ ናይ መድረኽ ዓወት ካብ ዘመዝገብኩሉ ንደሓር ንፈለማ እዋን እየ ምስ ጋንታይ ተኣኪበ ዘለኹ። ሳልሳይ ዙርያ ውድድረይ ድማ ብዝለዓለ ጸዓት ክጅምር ትጽቢት ኣሎኒ። ኣብ ዝሓለፈ ዓመት ኣብ ፍሌንሽዋን ዋሎን ካብ ዝተሳተፍክዎ ቁልቁለት ሙርደሁይ እዝክር። ንዓቐብ ኮል ደላ ረዱት ምድያብ ዝበለጸ ነገር እዩ። ኩሎም ኣስማት ሻምፒዮናት ዓለምና ኣብ መንገዲ ተቐቢኦም ኣለዉ። ኣብ ሕታም ሊየጅ ባስቶን ሊየጅ 1999 ኣብ መንጎ ሚሸል ባርቶልን ፍራንክ ቫንደርብሩክን ዝነበረ ህልኽ ኣብ ኣእምሮየ ዝቐርጾ። ኣብ ኤውሮጳ ኣብ ዝህልወሉ እዋን ብቐጻሊ ኣብ ማህደር ኣገደስቲ ክላሲካውያን እርኢ። ጽርግያታት ምርካብን ብተወሳኺ ብዛዕባ ታሪኽ ቅድድም ብሽክለታ ዝያዳ ምፍላጥን ካብቲ ኣዝዩ ዝምስጠኒ ክብል ቢንያም ግርማይ ዘረብኡ ደምዲሙ። ኣሰልጣኒ ጋንታ ኢንተርማርሼ ዋንቲ ጎበርት ኢዮኣኒስ ታሞሪዲስ ድማ ብወገኑ ኣብ 2400 ሜትሮ ልዕሊ ጽፍሒ ባሕሪ ብራኸ ዘለዎ ቦታ እዩ ዝነብር። እዚ ድማ ኣብ ኤውሮጳ ክወዳደር ከሎ ዓቢ ብልጫ እዩ። ክሳብ 3500 ሜትሮ ልዕሊ ጽፍሒ ባሕሪ ክድይብ ወይ ድማ ናብ ጽፍሒ ባሕሪ ወሪዱ ብድሕሪ ስኩተር ልምምድ ክገብር ይኽእል እዩ። እዚ ግን ጥንቁቕ ምክትታል ይሓትት እዩ። ምኽንያቱ ብራኸ ብዝረኸብካ መጠን ብዝለዓለ ሓይሊ ፔዳለ ምዝዋር ክትቅጽል ኣጸጋሚ ይኸውን። ከምኡ እውን እቲ ምሕዋይ መስርሕ ዝያዳ ግዜ ይወስድ። እቶም ቢንያም ዕላማ ዝገበረሎም ዞባታት ምስ ኩነታት ልምምዱ ንምትዕጽጻፍ ብዙሕ ኣቓልቦ ንህቦ። ነዚ ንምሕላው ተመክሮ ዝሓትት ኮይኑ፣ ኣብ መንጎ ተቐዳዳማይን ኣሰልጠንትን ጥቡቕ ርክብ ምትሕብባር ክህሉ ኣዝዩ ኣገዳሲ እዩ። ኣነን ቢንያምን ብዛዕባ መምርሒታት ስልጠናን ግብረ መልስን ጽቡቕ ንረዳዳእ ኢና። ብቐጻሊ እውን ብቴሌፎን ንደዋወል ኢና። ድሕሪ ነፍሲ ወከፍ ካብ 2 ክሳብ 3 መዓልቲ ዝወስድ ናይ ስልጠና ዙርያ ናብ ሓደ ናይ ኢንተርነት ካፈ ብምኻድ ናይ ስልጠና ፋይላቱ ይሰደልና እዩ። ብዘይካ እቲ ልምምድ ምስ ትሬኒንግ ፒክስ እንሰርሓሉ ኣገባብ፣ ኩሉ ኣድላዪ ሓበሬታ ከም ዝረክብ ንምርግጋጽ ናይ ኤክሰል ፋይላት፣ ናይ መዓልታዊ ተልእኾታቱ ስክሪንሾትን እሰደሉ። ኩሎም ኣሰልጠንቲ ንከም ቢንያም ግርማይ ዝኣመሰለ ተውህቦ ሒዞም ክሰርሑ ፍሉይ ዕድል እዩ ክብል ድማ ኣሰልጣኒ ኢንተርማርሼ ዋንቲ ጎበርት ኢዮኣኒስ ታሞሪዲስ ዘረብኡ ደምዲሙ። እንግሊዛዊ ሳይሞን ያተስ ምስ ክለቡ ባይክ ኤክስቼንጅ ጃይኮ ንዝቕጽሉ 2 ዓመታት ክጻወት ተሰማሚዑ። በዚ መሰረት ድማ ሳይሞን ያተስ ክሳብ 2024 ምስዛ ኣብ 2014 ዝተጸንበራ ጋንታ ክጸንሕ እዩ። ሳይሞን ያተስ ንባይክ ኤክስቼንጅ ጃይኮ ኣብ 2014 ናብ ፕሮፌሽናል ተቐዳዳማይ ኣብ ዝሰገረሉ ግዜ ዝተጸንበራ ኮይኑ፣ ዛጊድ ድማ ምስታ ጋንታ ብምዃን ኣብ 2018 ተዓዋቲ ቮልታ ስጳኛ፣ ሽዱሽተ መድረኻት ጂሮ ዲ ኢታልያ፣ ኣብ 2021 ድማ ብውህሉል ግዜ ኣብ ጂሮ ዲ ኢታልያ ሳልሳይ ደረጃ ሒዙ ውድድሩ ዛዚሙ። ሳይሞን ያተስ ኣብታ ጋንታ ክጸንሕ ውዕሉ የሐድስ ብምህላው ድማ እታ ጋንታ ንዕኡ ክሕግዙ ዝኽእሉ ተቐዳደምቲ ሃሰው ኣብ ምባል ከም ዘላ እዩ ዝንገር። ብመሰረት ቬሎኒውስ ድማ ባይክ ኤክስቼንጅ ንኣባል ክለብ ኢኒዮስ ግሪናይደርስ ኣየርላንዳዊ ኤዲ ዳምባር ንምፍራም ተሰማሚዓ ከም ዘላ ገሊጻ። እዚ ኣየርላንዳዊ ዓቐብ ናይ ምሕኳር ብዘለዎ ዓቕሚ መሰረት ንሳይሞን ያተስ ኣብ ከም ጂሮ ዲ ኢታልያን ቱር ዲ ፍራንስን ኣብ ጎኑ ተሰሊፉ ኣበርክቶ ክገብረሉ ከም ዝኽእል ይንገረሉ። ኣብ ምዝዛም ውዕሉ ዝርከብ ካልእ ኣባል እዛ ጋንታ ሚካኤል ማቴዎስ እውን ውዕሉ ንምሕዳስ ምስ ቦርድ እታ ጋንታ ኣብ ጠረጴዛ ይዛተ ከም ዘሎ እዩ ዝግለጽ። ካብዚ ብተወሳኺ ባይክ ኤክስቼንጅ ጃይኮ ነቲ ቅድሚ 2 ዓመታት ሓዲግዋ ናብ ኢኒዮስ ግሪናይደርስ ዝተጸንበረ ማንታ ሓዉ ሳይሞን ያተስ ዝኾነ ኣዳም ያተስ እውን ንኽትመልሶ መደብ ከም ዘለዋ ቬሎ ኒውስ ወሲኻ ገሊጻ። መበል 20 መድረኽ ቱር ዲ ፍራንስ ቀዳም 23 ሓምለ ቀጺሉ ውዒሉ። ኣብዛ መድረኽ ተቐዳደምቲ 40.7 ኪሎ ሜትር ዝሸፈነ ናይ ውልቂ ናይ ግዜ ክሮኖሜተር እዮም ኣካይዶም። ኣብዛ መድረኽ ድማ ኣባል ጃምቦ ቪዝማ ዎት ቫን ኣርት ኣብ ሰዓት 50.8 ኪሎ ሜትር እናተሓንበበ ንውድድሩ ብ47 ደቂቕን 59 ካልኢትን ብምዝዛም ዕዉት መበል 20 መድረኽ ቱር ዲ ፍራንስ ኮይኑ። ወናኒ ቢጫ ማልያ ዮናስ ቪንጌጋርድ ብ19 ካልኢታት ድሒሩ ካልኣይ፣ ታዴጅ ፖጋቻር ድማ ብ27 ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ዮናስ ቪንጌጋርድ ብ76 ሰዓትን 33 ደቂቕን 57 ካልኢታትን ዕዉት ቱር ዲ ፍራንስ 2022 ምዃኑ ኣረጋጊጹ ኣሎ። ታዴጅ ፖጋቻር ብ3 ደቂቕን 34 ካልኢታትን ድሒሩ ካልኣይ፣ ጌራን ቶማስ ድማ ብ8 ደቂቕን 13 ካልኢታትን ድሒሩ ሳልሳይ ደረጃ ሒዙ። ኣብ ናይ ነጥቢ ዎት ቫን ኣርት ብ480 ነጥቢ ቀዳማይ ኮይኑ ምዕዋቱ ኣረጋጊጹ እዩ። ታዴጅ ፖጋቻር ብ250 ነጥቢ ካልኣይ፣ ጃስፐር ፊሊፕሰን ድማ ብ236 ነጥቢ ሳልሳይ ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ዮናስ ቪንጌጋርድ ብ72 ነጥቢ ድርብ ዓወት ኣመዝጊቡ ኣሎ። ሳይሞን ጌስቸክ ብ64 ነጥቢ ካልኣይ፣ ጁልዮ ቺኮነ ድማ ብ61 ነጥቢ ሳልሳይ ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ ታዴጅ ፖጋቻር ብ76 ሰዓትን 37 ደቂቕን 31 ካልኢታትን ቀዳማይ ኮይኑ ተዓዊቱ። ቶማስ ፒድኮክን ብራንዶን ማክናልትን ድማ ካልኣይን ሳልሳይን ኮይኖም ውድድሮም ዛዚሞም። ብጋንታ ኢኒዮስ ግሪናይደርስ፣ ግሩፓማ FDJን ጃምቦ ቪዝማን ካብ ቀዳማይ ክሳብ ሳልሳይ ብምዃን ውድድረን ዛዚመን። መበል 21 መድረኽን መዛዘምን ቱር ዲ ፍራንስ ሰንበት 24 ሓምለ ኣብ ከተማ ፓሪስ ብዝካየድ ናይ ከተማ ውድድር መፈጸምታ ክረክብ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።